زعويلا ختمان زسلطونو ماسترن قديفو نأمريكا خيدن كلو ناكون فوقيزو زوقعي مسيلو نيرو جن جغانون تسألاتومن فتسيما ما يعرفون ببقيزو حدش تسألات خلا عالون كلو حدش تجغانون يماتو نايك ادم ماستراتن حدش تسألتنتن كوينهم دما دقيمهم تاريخ يسرحو سلام كورات تغطاتل تجانالنا لو معنتي اتا بوزحات تباواز نوركم حدش كاراتي كيد ليجندز حيزلكم متسألخو إذا فيلمي ناقم كقروة تعنتي كاو سينما نخوات كتبيك عالكون مبار ناكو برايت متقعت نخيبت حني شيرنا لايك بمال حقزوني كسامو داتا سنايت أنحيد فيلمنا جمر اتو قداماي كفال صراغشين تويت زنره مستر هان عوينا كونفو تمرتيت كفيتيو أوز عبي تمرتويت بزحات تمهاريام زلو أمونغوم دما ليستو هاله حدا نكونفو فولي فقر زنورة تمهارايلو جنوزو حلمزي هندوت كسباريو مغناتو أديو تمتسمو لمستر هان نود حيزاتو للندن كتكير كم تحسولات نغرو ماستر هان نلي حديقاتو نخد كيدمو نسو سلطون وديو نخيركوا حساوي غرهلا أديو نليكن وسينا ودي أسل زغانت اتحسولو زترفة نجريلن لي أديو غمز مسأت اتون كالوت مسؤو زمهارو قلعت نجيرو موصل زنوارو بمندق تحاويقو كل زبال الناس معيت أنه مس مستر هان زنارا زروا وديا كتكيد النارت جن لي سعيو يركوامو حسوان غيرا كزارواي مكر كنسا اتولن دن زقرو لا نشرح أدل تقبيلاتو مخدا سلا زي ترف التغير حسوا كم زيولا بلسان اللي تنقرو كم زيلو استوسن معالتا تحلف مو اللي مسديو ناو نيويورك باتحوم نريهم اتمشيت نسولي بتقعزو بتعم دخيمو سلز نوره زولع نجر نخجزء أو تقع أبارتمنتهم نوز نوره ناي بيزا دوكاني أتي ستاف كرايست عينت بيزا لوكم يلو دو حاتة تنكلون ناي ترويسترانت بعلوان نازقونا فيكتور أفتغاو قمز عينتو بيزا غمزي لنا نجر يسحقو زي دحري لا تسمع زنورت قالون فيكتور زخونت ميا عنده التقارج أمو نلي أبو أوكي لاي كرتات حطو لي اتزدولي عينت بيزا سلازي نوره ببابورونا نخد قورلو نميها حتى أمونغو أخي تفلتهم قروتا يوقع عمو انكي تردقو نميها خفوتي هاي جمر أفتزغط المعالتي لي ناو إمريكا منتيو نافت حدش تمرتويتو زغدلو معالتي نيرو أوز حدش تمرتويتو انتايكم تصبيهولو نحاسوه هرقف قفنا لخيدن كلون مياو نفت تمرتويتو سخم تمهاري فلد تمرت وديو نجازاق ملسن كلون ميا نافت ريستورانتهم زراقف نورة نورت نمورات ناتا تشجرت يرقا كحجزا ناقوية خيدن كلون من مخانو فليتاتو سلازنورت ستاف كراس بيزا زازز كان نقلع أخي حقي إلى تسعقلو اتسرح مسودون نجازا خوفاني يوسنمو بزحوا حدهم بزح نجار يفلتو أحد أنقولو لينا غدن كلو كاراتي سلطون وداتي رأمو تطويليت أمتهم ميا نمنتاي دو كم زلخت حطن كلا حد جيزة كونفي مار كم زنهرن حزقن كم زحدقو نمياي نقرا ميا ونمنتاي كم زخونه بجخ إلى كناوز كلاس زي كي تأتي لنا لمنتو حزات خد كيد كتل نايتي جيم بعلوانا زخونه أوشي بدحري تايمت أفت دقو خوينو نميا نبوخ اختزارو يلكي لخاتان كلو نابو يسرح نعاي ملكتن ندحر دالي خيانو علو تزارو بويلا نلي ناقو تتتو كالتفا خافت بوتا ترحق لي نمنتايكم خمز غيرتك حتان كلو أوشي أبوا بزح قرش خمز أودون سلازي كفلو نافت بوتا ممتقدس كم زيولان تنقرو أو تمساسال ساعات أوشي نافت زسلطنو لجيم كأتن كلو ننايك أدم أفكاري آنميا كونري رخومو سويتخا مسكالي ودت خيدلا نعخا خافت فاتح اندحارون صبوق لا تمثلي لي حرقو كونر بتوم قالات بتعم تغودي انتناديدون نتو مسؤول سلطنه رودي كتمسحني اخا زولو يمثل بحيل وقعو دقو بتوغن دمالي نميا بترغاغامي رخوا سلازنره او نيويورك زلو ناي ناورا زديتات نختمرو نسو دما افت ريستورانت غورو معالتاو سرحتا نخحجزا حتى مياون انا ابو اسرح بزح تشجر سلازنره تحوجزا فقادنيا تخونمو اتزغط المعالت نخراخو تقاصيرو مثلاليو أفت زغط المعالتي كم قصروا أمير رخومو بموتر حيزاتو ناخدت أما قد تبالاشا بأقرون قصلو سلازي يقولون نابابور يسكلمو بزقرن كونتات نتناك أدم أفكاري أكونرن أعرختوني رخوام ميا تشجر نخيفتر كالتفو نخرح قلات نقرو لكن كونر من مخانو سلاز جنازي فلته كفالو طيمكر اتابابور أصدولي وبوتام سوتحت لي مسميا خوردنا ولنكلو كان رزنقعو عينو وقامو ملكت كوينات تسلم نافت ريستورانت يملسمو ليديو نخيت خوريلو فيكتور نتات ألا ملكت بميك اب جيرو يشوفنالو جنفت زغط المعالتي ات ميك اب ملو نمولو أحاسيسو سلازنوره أديو تات ألا ملكتو تريعا
ብዝተናደደ ድምፂ እውን ናብ ኣሜሪካ ካብ ዝመጽእ እንድሓር ምንም መባእሲ ክኣቱ ከም ዘይፍቀደሉን ክበኣስ እንድሕር ደኣ ደጊማ ሪኣቶ ከቢድ ቅፅዓት ከም ትቆፅዖን ትነግሮ። ትምህርቱ ንኽጉብዝን ኮሌጅ ንኽኣትን ድማ ኣለን ዝበሃል ነጡ እናተኸታተለ ዘጽንዖ ወዲ ትቆፅረሉ። ኣብቲ ዝቕጽል መዓልቲ ትምህርቲ ኸይድ እንከሎ ደጊሙ ሊ ንካነር ይረኽቦ። ነግራምን ቀኒኡ ዝነበረን ኮኖር ንሊ ብተደጋጋሚ ይጽርፎ እሞ ሊ እውን ዓቕሙ ንምርኣይ በኣሲ ይጅምሩ። ግን ካነር ዝበለጸ ዓቕምን ፍጥነትን ስለ ዝነበሮ እንከይዶም ግየ ንሊ ናብ መሬት የውድቆ። ሊ ኣብ መሬት ኣብ ዝወደቐሉ ሰዓት ኣብ ቻይና ዝስልጥና ዝነበረ ድራገን ኪክ እትበሃል ሓደገኛ ምንቅስቓስ ይዝከር። ካልእ መውፅእ ስለ ዘይነበሮ እውን ሊ ተሲኡ እታ ምንቅስቓስ ተጠቒሙ ንኮነር ከውድቆ ይፍትን። ግን ኮነር ልዕሊ መጠን ፈጣንን ጎበዝን እዩ ነይሩ። ቀልጢፉ የስሕቶ እሞ መሊሱ ንሊ ወቂዑ ናብ መሬት ደጊሙ የውድቆ። እቶም መምሃራን እናጎዩ ይመፁ እሞ እቲ ባእሲ የቋርፅዎ። ሊ እውን ብምስዓሩ ሓፊሩን ተናዲዱን ኣብ መንጎቶም ተምሃሩ ጠጠው ኢሉ እናጠሞቶ ይቐረ። ገዝኡ እናተመለሰ እንከሎ ኣብ ቀረባ ግዜ ብዛዕባ ዝካየድ ውድድር ዝነግር ፖስተር ይርኢ። ኣብ ኒውዮርክ ካብ ዝግበሩ ሓያላት ናይ ኮንፉ ውድድራት እንትኾኑ ናይ ኮነር ፎቶ ከም ቻምፒዮን ተባሂሉ ተለጢፉልን እየ። እቲ ምሸት ንሱ ኣብቲ ካፌ ሊ ናይ ሚያ ሞተር እናዓረየ እንከሎ ዝተወሰኑ ወዳት ይመፁ እሞ ንቪክቶር ሃንደበት የጥቅዕዎ። ሊ ጣልቃ ይኣቱ እሞ ነቶም ክቐጥቅጥዎ ዝመፁ ወዳት በቲ ናይ ኮንፉ ክእለቱ ጠጠው ክብሉ ከይፈቐደሎም ይቐጥቅጦም። ኣብ ሰዓት እዚ ርእሱ ተወቂዑ ዝነበረ ቪክቶር ወዲቑ ዘይምርኣይ ምንም ክገብር ኣይኽእልን። እቶም ሰለስተ ዕዋሉ በትርን ጠዋሉን ሒዞም ንሊ ክገጥሞ ዋላ ይሞክሩ ደኣ እምበር ዋላ ሓደ እኹል ዓቕሚ ኣይነበሮን። መጠረሹ እውን ሓዲጎምዎ ዘይምህዳው መማረፂ ይረኸቡን። ንውሽጢ ተመሊሶም ክኣትዩ እንከለዉ እውን ቪክቶር ንሊ ቢዝነሱ ብጣዕሚ ጸጊሞዎ ዝነበረ ሰዓት ካብ ሕማቓት ሰባት ቅርሺ ተለቂሑ ከም ዝነበረን ሕጂ ክኸፍሎ ስለ ዘይከኣለ ተመሊሶም ምምፅኦም ከም ዘይቀርን ንሊ ይነግሮ። ቅፅል ኣቢሉ ንሊ ኮንፉ ንኸሰልጥኑ ይሓቶ። ሊ መጀመርያ እንታይ ከም ዝለሎ ይተረድኦን። ፍሽኽ ኢሉ ድማ ቀልዲ መሲልዎ ይስሐቕ። ድሓር ግን ሒዝዎ ናብቲ ንብረት ዝኽዘነሉ ክፍሊ ይኣቱ እሞ ንሱ እውን ኣብቲ ዓዲ ኣለዉ ካብ ዝበሃሉ ፍሉጣት ቦክሰራት ከም ዝነበረን ሚያ ካብቲ ውለድ እንድሓር ግን ሰላማዊ ህይወት ንምምራሕ ኩሉ ከም ዝገደፎን የረድኦ። ኣብ ቀረባ ሰዓት ኣብታ ከተማ ዝካየድ ናይ ቦክስ ውድድር ስለ ዘሎ እውን እንድሕር ደኣ ለ ሰልጢንዎ ናብ ቁመንኡ ክምለስ እዩ። እንድሕር ስዒሩ እውን እቲ ቢዝነስ እውን ከድሕኖ እዩ ንናይ ሚያ ናይ ኮሌጅ ክፍሊት ዝኸውን ቅርሺ እውን ክረክብ እዩ። ሊ ከም ዝሓስበሉ ነጊርዎ ንገዝኡ ይኸይድ እሞ ናብ ሚስተር ሃን ደው ኢሉ እቲ ኩነታት ተረዲኡ እንታይ ተገበረ ከም ዝሓይሽ የማኽሮ። ማስተር ሃን እውን እቲ ጉዳይ ብደንቢ ገይሩ ምስ ተረድአ ቪክቶር ጥዑይ ሰብ ከም ዝመስልን እንድሕር ደኣ ንኡ ምንም ዘይቕነሶ ኮይኑ ምሕጋስ ምንም ችግር ከም ዘይብሉ ይነግሮ። ሊ ድማ ተመሊሱ ናብቲ ካፌ ይኸይድ እሞ ንቪክተር ክሕግዞ ፈቃደኛ ምዃኑ ይነግሮ። ግን ቪክተር ዕድመ ደፊኡን ሰውነቱ ሰቢሑን ስለ ዝነበረ እቲ ስልጠና ልዕሊ መጠን ሓያል ከም ዝኾነ የጠንቅቆ። ቪክቶር ፈቃደኛ ይኸውን እሞ ዓቕሙ ከመይ ከም ዘሎ ንምርኣይ ናብቲ ንብረት ዘቐመጡሉ ክፍሊ ኸይዶም ቅሩተይ ይጋጠሙ። ግን ቪክቶር ብዙሕ ከይጸንሐ ብሊ ተወቂዑ ናብቲ መንደቕ ይነጥር። ሊ እውን ንቪክተር ንምስልጣን ብዙሕ ግዜ ከም ዝወስደሉ ይርድኦ። ስልጠንኦም ቀፂሎም ዝተወሰኑ ሰዓታት ምጸንሑ ሚያ ሃንደበት ተኣቱ እሞ እንታይ ከም ዝፍጠርሎ ምንም ክርዳእ ኣይከኣለን። ናብቲ ሬስቶራንት ተመሊሶም ቪክተር ናብቲ ውድድር ተመሊሱ ከኣቱ ከም ዝሓስብሉ ክነግራ እንከሎ ግን ብጣዕሚ ትናደድ። ክልቲኦም ድማ ናቱ ሓሳዊ ነይሩ ተባሂሎም ባዕልቲ ንባዕልቶም ይጠቋቆሙ። ሚያ ኣቦኣ መሓርክ እንደይህልኸኛን ሓሳባ ከም ዘይምለስን ስለ ዝፈለጠት ግን ፈቃደኛ ትኸውን። ስልጠና ከምዚ ኢሉ ይጅምር እሞ ሊ ቪክቶር ስርሑ ከየቋረፀ ስልጥንኡ ንክቕፅል ምስቲ ፒዛ ምስራሕ ዝካየድ ይገብሮ። ሓያል ስልጠና ዝተመልኡ ተኸታተልቲ ሰሙናት ምስ ሓለፉ እውን ቪክቶር ብጣዕሚ ዝርአ ሓያል ለውጢ የርኢ። ነታ ናይ ውድድር መዓልቲ ሓንቲ ምስ ቀረየታ ግን ሊ ብዛዕባ እቲ ዝሞተ ሓዉ ንቪክቶር ይዛረቦ። ቅድሚ ዝተወሰኑ ዓመታት ሊ ሓደ ዓብዪ ሓዉ ነይርዎ። ኣብ ከተማኦም ብዙሕ ተኸታታሊ ዝነበሮ ውድድር ስዒሩ ንገዝኡ ዋንጭ ሒዙ እናተመለሰ እንከሎ ግን እቶም ዝተሰዓሩ ኣዕርኽቱ ሃንደበቶም መንገዲ ሓፅርዎ እሞ ብደንቢ ገይሮም ይቐጥቅጥዎ። መጨረሻ እውን ካራ ወጊኦም ይቐትልዎ እሞ ሊ እዚ ኩሉ እናተፈጠረ ጠጠው ኢሉ ስለ ዝረኣየ ሓዉ ብዘይምሕጋዙ ንነብሱ መዓርኽ እንደይ ከም ዝጸልእ ንቪክቶር ይነግሮ። እቲ ምሸት ንሱ ሚያ ንሊና ኣለን ናብ ሓደ ምድላው ንክመፁ ትዕድሞም እሞ ክኸዱ እንከለዉ ሚያ ምስ ካነር ስለ ዝረኣያ ልዕሊ መጠን ይናደድ። ምክንያቱ እቲ ባእሶም ረሲዖም ተመሊሶም ፍቅረኛታት ዝኾኑ እዮም ዝመስሉ ነይሮም። ንናይ ቪክቶር ውድድር እናተዳልዩ እንከለዉ እውን ሊ ንሚያ ምስ ኮነር ከም ዝረኣያ ይነግራ እሞ ኣብ መንጎኦም ምንም ነገር ከም ዘየለን ክጭነቕ ከም ዘይብሉን መሊሳ ንሊ ትነግሮ። ኣብ ልዕሊኡ ሓድሽ ዝተፋለጠቶ ሰብ ስለ ዘሎ ዕድል ክትቦ ከም ትሓስብላ ነጊራ ቅርብ ትብሎ እሞ ሊ ምን ምዃኑ ክሓታ እንከሎ ሱቕ ትብል። ንሱ ምዃኑ ፈሊጡ እውን ንኽዛዕማ ቅርብ ይብል። ግን ዝሓስቦ ከየሳኽዐ ሃንደበት ቪክቶር ይመጽእ እሞ ዝገብርዎ ነብሮ ቋሪፆም ከረድእዎ ይሞክሩ። ግን ቪክቶር ቅድሚ ውድድሩ ምንም ክሰምዕ ከም ዘይደሊ ይነግሮም እሞ ሱቕ ኢሎም ናብቲ ሊፍቲ ይስቀሉ።
ናብቲ ውድድር ብዙሓት ሰባት እዮም መፅኦም ዘለዉ ኦሼይ ድማ ቪክቶር ከም ዝሰዓር መዲኡ ኣብ መንጎኦም ይርከብ ቪክቶር ናብቲ መድረኽ ይስቀል እሞ እቲ ባእሲ ብደቃይቕ ይጀመር ቪክቶር መጀመርያ ብጣዕሚ ደኺሙ ነይሩ መጋጥምቱ ሓያል ስለ ዝነበረ ኣብ ሓንቲ ኣንጎሎ ፀጊዑ ብተደጋጋሚ ይውቃዕ ነይሩ ኣብ ካልኣይ ዙር ግን ቪክቶር ዝተፈለየ ዓቕሚ የምፅእ ተኸታተልቲ ውቅዒታት እናገበረ ድማ ነቲ መጋጥምቱ የዳኽሞ ቪክቶር ንኽስዕር ቅሩተ ምስ ቀረየቶ ግን ኦሼ ነቲ መጋጥምቱ ዘይሕጋዊት መንገዲ ተጠቒሙ ንኽወቕዖ ይነግሮ እዚ ሲዑ ንቪክቶር ብማእገሩ ይወቕዖ እሞ ካብኡ እንድሓር ቪክቶር ሕልንኡ ንምቁፅፃርን ሚዛኑ ንምሕላይን ኣመና ይችገር ሊና ሚያ ክቃወሞ ይምክሩ ግን ቪክቶር እቲ ጨዋታ ቁፅሎ ደልዩ ስለ ዝነበረ እቲ ዳኛ ይፈቕደሎም ከምዚ ኢሉ ቪክቶር ሓያል ቦክሰው ግንባሩ ይውቃዕ እሞ ንመጠረሻ ኪዞ ምስ ወደቐ እቲ ውድድር ይሰዓር ሚያ ኣብ ዋኽቲ ሕግዝ እናጎየት ናብቲ መድረኽ ትድይብ ሊ ግን ኣብ ሕልንኡ ሓዊ ክሕግዝ ዘይምኽኣሉ ትውስታ እናተመለሰ ኣፍዚዙ ጠጠው የብሎ ሚያ ኣቦ ሒዛቶ ናፍቲ ኣዲኡ ንሊ ትሰርሐሉ ሆስፒታል ትኸይድ ንሊ ኣዲኡ ክትረኽቦን ከላ እውን ንመጠረሻ ግዜ ካብ ባእሲ ንኽርሕቕ ተጠንቅቆ ካብቲ ሰዓት እሱ እንድሓር ሊ ምስ ነብሱ ሓያል ፅልኢ ይጅምር እሞ እቶም ኣብ ገዝኡ ተለጢፎም ዝነበሩ ናይ ኮንፉ ፖስተራት ኩላቶም ይቐዶም ሚስተር ሃን ክድውለሉ እንከሎ እውን ፈፂሙ ስልኮ የልዕሎን ድሕሪ ዝተወሰኑ መዓልትታት ምሸት ንገዝኡ ይምለስ እሞ ገለ ሰብ ዝኣተየ ከም ዘሎ ኮይኑ ይስምዖ ነዲኡ ይፅዋዓ ግን ከዓ መልሲ የለን ስራቃ ኣትዩሎ ማለት ኢሉ ተጠራጢሩ ባዴላ ይሕዝ እሞ ክኸይድ እንክብል ሓንደበት ካብቲ ፅላሎት ሓደ ሰብ የጥቅዖ እናተዋእሱ ሓንደበት መብራህቲ ይውልዕዎ እሞ እቲ ዝጋጠመሉ ወዲ ሚስተር ሃን ከም ዝኾነ ይርኢ ሓንደበት እቲ ማዕፆ ክፈት እንከሎ ግን ባእሶም ኣቋሪፆም ኮፍ ኢሎም ከም ዝነበሩ ተመቻቸም ይፀንሑ ኣዲኡ ንሊ ክመፅእ ስለ ዘይተፀበየቶ ንሚስተር ሃን ክትርኢ እንከላ ብጣዕሚ እያ ደንጊፃ ድራር ክበልዑ እንከለዉ ሚስተር ሃን ናብኡ ብምምፅኡ ምንም ከም ዘይተሓጎሰት ግልፂ እዩ ነይሩ ወዳ ናብ ባእሲ ክምለስ እሞ ከምቲ ዓብዪ ሓዉ ሞይቱ ንኽተርፍ ይደልን ሚስተር ሃን እውን ኣብ ናይ ሊ ክፍሊ እቲ ዝተቐደደ ናይ ኮንፎ ፖስተራት ይርኢ እሞ እንታይ ኮኑ ተፈጢሩ ኢሉ ይጭነቕ ኣብቲ ዝቕፅል መዓልቲ ቪክቶር ንኽሪእዎ ብሓደ ናብቲ ሆስፒታል ይኸዱ እሞ ቪክቶር ዕዱእ ዝኸፍለሉ ቅርሺ ስለ ዘይብሉ ናይ ግድን እቲ ሬስቶራንት ክሸጦ ምዃኑ ይነግሮም ሚስተር ሃን ግን ሃንደበት የቋርፁ እሞ ቀስ ኢሉ ቀሪቡ ናይ ኣዕርኽተይን ቤተሰበይን ችግር ናተይ ችግር እዩ ክፈትሖ ድማ ናይ ግድን ኢሉ ንዴቪድ ንኽሕግዝ ኩሉ ዝተኻእሉ ከም ዝገብር ይነግሮ ቪክቶር ግን እንታይ ከም ዝብለሎ ይተረድኦን ካብቲ ሆስፒታል ክወፁ እንከለዉ ማስተር ሃን ነዲ እቲ ውድድር ንኽትስዕር ኮንፉ ጥራይ ክኣኽለካን ናይ ግድን ድማ ካራቴ እውን ክትስልጥንለካ ኢሉ ይወስዶ እቲ ውድድር ንኽጅምር 12 መዓልቲ እየን ቀሪንኦ ሊ ዝስልጥነሉ ቦታ ንኽረክብ 2 መዓልቲ ኣለዎ ኣብተን 10 መዓልቲ እንድሕር ዳ ብደንቢ ሰልጢኑ እውን እቲ ውድድር ሰዓራይ ኮይኑ ናይ መወዳዕ ዕድል ክረክብ እዩ ኣብተን 2 መዓልቲ ማስተር ሃን ንጃፓን ይኸይድ እሞ ካብ ናይ ማስተር ሚያኪ ተምሃሮ ሓደ ዝኾነ ዳንኤል ይረኽቦ ዳንኤል መጀመርያ ንሚስተር ሃን ክሪኦ እንከሎ ንማስተር ሚያጊ ክርኢ ዝመፀ መሲልዎ ቅድሚ ዝተወሰነ ግዜ ከም ዝሞተ ይነግሮ ማስተር ሃን ግን ዝመፀ ንዕኡ ክረክብ ምዃኑን ንሊ ከሰልጥኖ ከም ዝደልን ይነግሮ ኣብ መጀመርያ ዳን ፈቓደኛ ይነበረን ግን ማስተር ሃን ምስ ሚስተር ሚያጊ ቅድም ዝተለዓሎ ፎቶ ይሪኦ እሞ ዳን ሓሳቡ ንኽቕይር ጋእሰጋእ እናበለ ይፀንሕ ሚስተር ሃን ዘርዎ ወዲኡ ካብቲ ክፍሊ ክወፅእ እንከሎ እውን ኣብ ኒውዮርክ ይራኸበና ኢሉ ዳንኤል ይዛረቦ ዳንኤል ግን ኣይመፅን እኮ ንምንታይ ኡ ክንራኸብ ኢሉ ንሚስተር ሃን ይምልሰሉ ማስተር ሃን ግን ርግፀኛ ዝነበረ እዩ ዝመስል ክንዲ ሰዓት ንራኸብ ኢሉ ሓዲግዎ ይኸይድ ኣብ ተመሳሳሊ ሰዓት ሊ ንኣለን ዝስልጥነሉ ቦታ ከም ዘድልዮ ይነግሮ እሞ ኣብቲ ልዕሊ ዝነብሩሉ ፎቅ ዝሰርሖ ጋርድነር እዩ ክስልጥን ከም ዝኽእል ይነግሮ ኣብቲ ዝቕፅል ንግሆ እውን ምስ ማስተር ሃን ኮይኑ እቲ ናይ ሊ ሓያል ናይ ካራቴ ስልጠና ይጅምር ማስተር ሃን ንሊ ምንም ምሕረተ የርዮን ብመዓኮሮ ሳብ ዝረህፅ ድማ እዩ ዘሰልጥኖ እንከይዶም ጎየ ዳንኤል እውን ይመፅእ እሞ ማስተር ሃን ስለ ዝርአዮ ብጣዕሚ ይሕጉስ ነይሩ ዳንኤል ዝኾነ ይኹን ዓይነት ተምሃራይ ንምካራቴ ኣብ 10 መዓልቲ ክስልጥነ ይኽእልን ኢሉ እናተዛረቦም ይጸንሕ ግን ሊ ማዕርኽ እንደይፈጢኑ ዝመሃርን ብቑዕ ሓይሊ ዘለዎ ቆልዓን ምዃኑ ምስ ረአየ ሓሳቡ ይቕየር ዳንኤል ብቐለልቲ ምንቅስቓሳት ክጅምር እንከሎ ማስተር ሃን ከበድቲ ይገብሮም ኣብ ተመሳሳሊ ሰዓት ኮነር እውን ምስ ኦሼ ሓያል ስልጠና እዩ ዝገብርሎ ሓደ መዓልቲ ሚያ ናብቲ ሊ ዝስልጥነሉ ቦታ ፒዛ ንኽተምፅእ ተኣዚዛ ትድይብ እሞ ሊኡ ደው ኢሉ ክፀንሓ እንከሎ ኮነ ኢሉ ከም ዝፀዋዓ ትፈልጥ ብሓደ ኮፍ ኢሎም ንሰዓታት እናውግዑ ድሕሪ ምፅናሕ እውን ናብቲ ውድድር ከኣቲ ከም ዝሓስብሎ ንሚያ ይነግራ ሚያ ነቦኣን ነቲ ናቶም ሬስቶራንትን ኢሉ ዝገብረሎ ኮይኑ ስለ ዝተሰምዓ ጠጠው ክተብሎ ትሞክር ግን ሊ ንዕኡ ጥራይ ዘይኮነስ እተው ሕሉፍ ዝስምዖ ነበረ ቃንዛ ንምልቓቕ እውን ኢሉ ከም ዝገብረሎ ይነግራ ከምዚ ኢሉ እቲ ሓያል ስልጠና ንመዓልትታት ይቕፅል እሞ እቲ ናይ ውድድር መዓልቲ እውን ይኣክል ናይ ሊ ናይ መጀመርያ መጋጥምቲ ብጣዕሚ ይፈጣን ነይሩ እንከይዶም ገ ድማ 2 ነጥብታት ይቁፅር ግን ብዙሕ ከይፀንሐ ሊ ኩሉ ጥንካሩ ይእክብ እሞ ንመጋጥምቲ እውን ኣስሒቱ ናብቲ ዝቕፅል ብርኪ ይሓልፍ ኣብቲ ዝቕፅል መዓልቲ ንኻሊእ መጋጥምቲ ይስዕር እሞ
أفاينال بتسحو نكانر نخجتم كروتي ترحي غريوانه كانرون لعلمة حيال سلزنيره نخلاتهم يسعرهم مو مثلي أفاينال يرخو أوشين مسارحتون نلي بتعمي فرحو سلزنورو كزوري مكرو جن ماستر هانن دانييلن بقراي كتاتولو سلزنورو كحجزونا مونجاتيو قدمن انتناي وددر معلت مخالا دما دانييل نكانر كلو تريو سلزنيره لي كسعرو كتكلن بتعمي حيالي لي تنققو حدا معلتي أفت تمرتيت زقطومو نغير كنغرون كلو جن دانييل عند فليت حساوت مصلو دانييل نلي اتا دراغن كيك دغيمو نغطقمل لاي نغرو مخنياتو كانر كمي غير خمز كلاخل حج بدن بغيرهم يفلطيهم نخسلتنو نافت ناي بابور طاوي خدمو دحر دافتا تخكلنيا ساعات نتاعت وريدو ناي كانر اغرس حيتوا مليسو غطقو خمز خيلن كم ابيلو اتوددر سعراي كوين خودو خمز خيلن للي نغرو لي كمزيلو بزي عرفت مسلطان يجمر ግን ሕዝቡ ነዛ ድራገን ኪክ ብደንብ ገይሩ ይከኣላን ኣብ መጨረሻ ብዘይ ምቁራጽ ይስልጥን ስለ ዝነበረ ይኽእላ እሞ ማስተር ኣይኸውን ኣብቲ ናይ ውድድር መዓልቲ ነቲ ፋይናል እናተዳለወን ከሎ ኣዲኡ ትመጽእ እሞ ሓውካ ብሂወት ተዝህሊ ብጣዕሚ ይኮርዕ ነይሩ ኢላ ንሊ ትነግሮ እታ ናይ ፋይናል ግጥም ኣኺላ ክልቲኦም ተጋጠምቲ ናብ መድረኽ ይድይቡ መጀመርያ ዘጥቅዐ ልኢ ነይሩ ግን ካነር ጽቡቕ ምክልኻል ስለ ዝነበሮ መሊሽ የጥቅዖ እሞ ቀዲሙ ክልተ ነጥቢ ይቁፅር دهريو كانر دقيم يتقعمو توسخت خلتنات يدمر لي حيال كان زي سموع سلزنيره كافت زود قول خدسب طعم يصقم ግን ከዓ እዚ ኩሉ ስልጠነ ው ተስፋ ንቆርጽ ስለ ዘይኮነ ቀንሱ ውሒጡ ካብ ዝወደ ቆሉ ይጥላል ድፍረቱ ኣኪው ድማ ርግዒሉ ንካነር ቅስና ለይዘሮ ሕዚ ግን ብዝተፈለየ ዓቕምን ፍጥነትን የትቆዓሞ ንካነር ወቂዑ ናይ መጀመርያ ነጥቡ ይቁፅር ካነር ብጣዕሚ ተናዲዱ ስለ ዝነበረ ኩሉ ዝነበረ ሓይሊ ጠቕሊሉ ሓያል መጥቃዕቲ ይጅመር لكن كلهم زمصو نورو متقعدتات بطنقاق እናተኸላኸለ መጥቃዕቱ ይቅጽል እሞ ተወሰኽቲ ነጥብታት ተመዝጊቡ ማዕረ 4-4 ይኾኑ ኣብ መንጎ ትግጥም ግን ሊ ሃንዶት ርእሲኡ ቃዕሞ ውኑ ንኽስሕት ንእሽተይ ቀሪቦ መሬት ይድቅስ ዓይንቱ ክኸፍትን ከሎ እቲ ዳኛ ና10 ይዝቆፅረሉ ኣሎ ኣብታ ሰዓት ቪክቶር እናተሰዓረን ሓው ብኻራት ወጊኡ እናሞተን ይዝክር እሞ ብሓቦን ንደትን ይመልኦ ተሪፍዎ ዝነበረ ኩሉ ዓቕሚ ብምእካብ ድማ ካብ ዝወደቐሉ ይትስእ حزي اتعدمو لكوعو سلطنلا صنحه دراغون كيك زتقملا ساعات اخيلالا تنفاسي اكمو نكانر كتقع تغلاويط يخيد كانر اتا منقسقاس سلاز فلطا كم تقدم حجي غيرو زتخلاخلو خكلاخل يمكر جن كم تلي حسيو زنوره كانر اغرو يتقممو اتخكلنيا ساعات تسحيتو اغرو وقعو ونو خصاو سحت يودقو كمزيلون لي اتوددر سعراي كون يودقو افتوددر مسعارو قبال زي دلي كانر جن بدحريت كتقعو يفتن ግን ሊ ብጣዕሚ ተጠንቂቁ ስለ ዝነበረ ተገምጢሉ ሒዙ ናብ መሬት ደጊሙ ይወድቆ ኣብ ክንደኸምቱ ንሱ ዝገብሮ ብተደጋጋሚ ምውቃዕ ግን ክብሪ ርኢው ኢዱ ይሰደሉ እሞ ካብ ዝወደቐሉ ንኽትስእ ይሕግዞ ኩሉ ሰብ ተሓጒሱ ድማ ናብቲ መድረኽ ይስቀል እሞ ንሊና ማእገሩ ይሰቕሎ ካብቲ መዓልቲ እሱ እንዳሓር ናይ ሊ ሽም ኣብ ሙሉእ ከተማ ይፅዋዕ ስለ ዝነበረ ናይ ቪክቶር ምግብ ቤት እውን ብጣዕሚ ፍሉጥ ይኸውን ሊ መጀመርያ ናብቲ ሬስቶራንት ክመፅእ ከሎ ኣዚዝዋ ዝነበረ ስታፍ ክራይስ ፒዛ እውን ናብቲ ዝርዝር የእትዋ لي كاچاينا قدم ممصو لعلس تصبيو صبق حوتنا استمقرنا رانايون فيلمنا يودا ازي ادو ويس تقدامي كاراتي كيد دولت حسابكم او كومنت غدو فلاي ازي فيديو لايك channelنا سبسكرايب مغوار كيترسعو دغيمنا كساون راخ سناي صانحيت